ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና። ሎሚ እምበኣር ፍልይ ዝበለ ጋሻ ኢና ሒዝና ቀሪብና ዘሎና። ምናልባት ኣብ ገለ ኣጋጣሚታት ትፈልጥዎ ብዙሓት ክትኮኑ ትኽእሉ። ኣቶ ኢዮብ ፍስሃጽየን እዩ ዝበሃል። ብናይ ብርዒ ሽሙ ዝያዳ ብማህሌታይ ያሬድ እዩ ዝፍለጥ። ኣቶ ኢዮብ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ኣቶ ኢዮብ፣ ካብቲ ብፍሉይ ትልለየሉ፣ ንልዕሊ 24 ዓመታት ብHIV ተሰካሚ ምዃንካ ወይ ከም ዘለካ እዩ ብዙሕ ሰብ ዝፈልጥ። ምናልባት እዚ ክሳብ ክንደይ ሓቅነት ኣለዎ ዝያዳ ክነብርሆ ኢና። ኢዮብ HIV ተዝህልዎስ ከምዚ ኢሉ ህይወቱ ይምቐጸለን ዝብሉ ኣለዉ። ገሊኦም እውን ሓቂ ኣይኮነን ዝብሉ፣ ንዓና ክእምን እዩ ዝጉስጉስ ዝብሉ እውን ብዙሓት ኣለዉ። ነዚ ቀስ ኢልና ክንመጾ ኢና። ክሳዕ ክንደይ ሓቂ እዩ፣ ናይ ብሓቂ ኬሪየር ድዩ ኢዮብ ምዃኑ ን24 ዓመታት ባዕልኻ ክተብርሃልና ኢኻ፣ እቲ ሓቂ ክትነግረና ኢኻ ማለት እዩ። ቅድሚኡ ግን ምስ ተኸታተልትና ክትላለ እስኪ ኢዮብ፣ ኣበይ ኢኻ ተወሊድካ? እቲ ድሕረ ባይታ ንብሎ። ኣነ ኣብ ኣስመራ ኣብዚ ኣኽርያ ማይ ምዳገስ ዝበሃል ቦታ እየ ተወሊደ። እዋ፣ መዓስ? ብ1958 መስከረም ዕለት 21 ገለ እዋ። ተወሊደ። 65 ዓመት ጌርካ? እወ። እወ። ኣቦይን ኣደይን 12፣ ሽዱሽተ ኣዋልድ፣ ሽዱሽተ ወዳት እዮም ወሊዶም። እወ። ጽቡቕ። ሕጂ ሽዱሽተ ኣዋልድ፣ ሽዱሽተ ወዳት፣ መበል ታሽዓየ ኣነ። መበል ታሽዓየ ካብቲ ስድራ ቤት፣ ኣዝዮም ሰብ ጽኑዕ ቃል ኪዳን፣ ኣብ ውሽጢ 3 ወርሒ ተመራሪሖም ዝኸዱ ሰብኣይን ሰበይትን እዮም ዝዓረፉ እዮም። ስድራይ ኣዝዮም ሃይማኖታውያን ሰብ ጽኑዕ ቃል ኪዳን ዝነበሩ እዮም ስድራይ። ጽቡቕ። ከምዚ ኢለ ከዓ ተጎስጒሰ ዓብየ፣ ብጽቡቕ ከዓ ዓብየ። እወ። ኣቦይ ኣብዚ ፖስት ኦፊስ እዩ ዝሰርሕ ነይሩ። ፖስት ኦፊስ ዳርጋ ልዕሊ 60፣ 70 ዓመት ሰሪሑ እዩ። ኩሉ ሰብ ከዓ ፈልጦ እዩ። ጽቡቕ። እስኪ ኣካዳሚያዊ ትምህርትኻ ከመይ ይመስል? ኣበይ ኢኻ ተማሂርካ? ኣብቲ መባእታ ቤት ትምህርቲ እኮ ኣብቲ ኣኽርያ ቤት ትምህርትታት ተማሂረ፣ ኣኽርያ። ብድሕሪኡ እንዳ መምህር ስዩም ዝበሃል፣ መምህር ስዩም ክብሮም ዝበሃሉ ኣብኡ ተማሂረ። ድሕሪኡ ንኢተ ገበነን ሓሊፈ፣ ካብኡ ከዓ ንቀይሕ ባሕሪ ሓሊፈ። ብድሕሪኡ ካብኡ ምስ ቀይሕ ባሕሪ እናተማሃርኩ ከለኹ ሜዳ ወፂአ። እወ። መዓስ ማለት እዩ? 1977 ንሜዳ ተሰሊፈ። እወ። ሽዑ ኣብ ጀብሃ እየ ተሰሊፈ፣ መጀመርታይ ኣብ ጀብሃ እየ ተሰሊፈ። ኣብኡ ምስ ተሰለፍኩ፣ ብድሕሪኡ ኣብ 80ታት ከዓ ናብ ህዝባዊ ግንባር ሓርነት ኤርትራ ሰጊረ ማለት እዩ። እዚ በዓል ዘምህረት ዮሃንስ ዝፈልጥዎ ሓቂ እዩ። ንሳቶም ምክንያቱ ምስኦም ስለ ዝነበርኩ። ጽቡቕ፣ ጽቡቕ። ድሕሪኡ ምስ ናጽነት ምስ መጻና ኣብ ሚኒስትሪ ዜናን ባህልን እዩ ዝበሃል ነይሩ ሽዑ እቲ እዋን እቲ። መጀመርታ ሚኒስትሪ ዜናን ባህልን ዝበሃል ነይሩ። ሚኒስትሪ ዜናን ባህልን ከሎ ኣብዚ ክፍሊ ባህሊ ነይረ። ኣብ ክፍሊ ባህሊ ነይረ። ምስ በዓል ኣለም ሰገድ ተስፋይ ኣብቲ ክፍሊ ባህሊ ነይረ። ድሕሪኡ ካብኡ ናብ ጋዜጣ ሓዳስ ኤርትራ ተመዲበ። ኣብ ጋዜጣ ሓዳስ ኤርትራ ክሰርሕ ጀሚረ ማለት እዩ። ከም ጋዜጠኛ ኮይንካ? ከም ጋዜጠኛ ኮይነ ኣብ ጋዜጣ ሓዳስ ኤርትራ። መዓስ ኢኻ ጀሚርካ ኢዮብ ኣብ ሓዳስ ኤርትራ? ኣብ ሓዳስ ኤርትራ 92 ጀሚረ። 92። ትቕድመና ኢኻ ብሓደ ዓመት። 92 ጀሚረ። ሕጂ እቲ ክጅምር ከለኹ ከማን ኣበይ፣ እዚ ሚኒስተር ኣረፋይነ በርሀ እዩ ነይሩ ሽዑ ታሽሙ ነይሩ። እወ። እወ። ከም ታሽሙ ሽዑስ ኣበይ እንታይ ኢኻ፣ ኣብ ምንታይ ኢኻ ትድምዕ እብለኒ ሽዑ። ኣነስ ኣብ ጽሑፍ እየ ዘድምዕ። ድምፀይሲ ኣይፈልጦን እየ ነይረ ድምፀይ። እወ። ድምፀይሲ ሕማቕ ክኸውን ይኽእል እዩ ኢለ ደሓር እወ። ናብ ዘምህረት ነይሩ፣ ናብ ዘምህረት ይሰደኒ ሽዑ። እወ። ዘምህረት ነይሩ ጀነራል ዳይሬክተር ናይ ጋዜጣ ሓዳስ ኤርትራ። ያ። ኣብኡታ ሽዑ ብኣ ጀሚረ። እንታይ ዓምድታት ኢኻ ተዳሉ ነርካ? ኣብ መጀመርታ ማሕበራዊ ህይወት እየ ዘዳሉ ነይረ። ማሕበራዊ ህይወት። ድሓር ስፖርቲ ተቐይረ ነይረ። ኣብ ስፖርት ከዓ ዳርጋ 5 ዓመት ገለ ሰሪሐ። ስፖርት ናይ ጋዜጣ ሓዳስ ኤርትራ። ካብኡ ሽዑ እቲ ሓይለይ ኣብ ማሕበራዊ ህይወት ስለ ዝነበረ ኣብ ማሕበራዊ ህይወት ተመሊሰ ይሰርሕ ነይረ። ክንደይ ዓመት ኢኻ ጸኒሕካ ኣብ ዜና ጋዜጣ ብፍላይ? ድሓር ኣብ ጋዜጣ ሓዳስ ኤርትራ ምስቲ ምጥያስ ተጣይሰ፣ ካብ ጋዜጣ ሓዳስ ኤርትራ ወፂአ። ድሕሪኡ ምስ ተጣይሰ ምስ ወፃኹ፣ ምስቶም ዝፋነው ተፋንየ፣ ኣብ ካልእ ስራሕ ጀሚረ ማለት እዩ። ብናይ ብርዒ ሽም፣ ብኣውሎ ንፋስ፣ ገለ መለ እንዳበልኩ፣ ገለ መለ ብዙሕ ኣሽማት፣ ጆን ሃይሰን ገለ እንዳበልኩ ከምሳት ዝሰርሕ ነይረ። ድሕሪኡ ኣብ ጋዜጣ ሓዳስ ኤርትራ ከም ፍሪላንሰር እሰርሕ። ሕጂ ከዓ ብደገ ኮይንካ? ብደገ ኮይነ ከም ፍሪላንሰር፣ ሕጂ ከዓ ብማህሌታ ያሬድ ሩፍታ ሩፍታ ክትጅመር ከላ፣ ካብቶም ዝጀመሩዋ ሰባት ኢና። ሩፍታ። እዚ ናይ ምፅሓፍ ዝንባሌ፣ እዚ ናይ ጋዜጠኝነት ክንብሎ ንኽእል፣ ብኸመይ ኢኻ ማዕቢልካዮ? ኣብ ሜዳ ድዩ? ኣብ ሜዳ እዩ። ኣብ ሜዳ እዩ። ኣብ ሜዳ ኣማዕቢለዮ። ኣብ ሜዳ ኣማዕቢለዮ። ብተፈጥሮይ ከዓ ናይ እንታይ ሽም ከምኡታት ነይርኒ። ናይ ምፅሓፍ ክእለት ነይርኒ። ዋላ ሓደ ሓደ ግዜ እስቲ ቀደም ተምሃራይ ከለኹስ፣ ስቕ ኢለ መፅሓፍ ምልእቲ ብኣምሓርኛ ተፃሕፈስ ይትርጉሞ ስቕ ኢለ ሸለካ። ከምኡ ኢሉ መፂኡ። ኣንቢብካስ ትትርጉሞ? ኣንቢበስ ትርጉሞ። ተምሃራይ ከለኹ። ሽዑ ከምኡ ምስኣቶም ኣብ ሜዳ ምስ ከድኩ ሽዑ ገጣማይ ነይረ። ኣብ ባህሊ፣ ጉጅለ ባህልታት ነይረ፣ ኣብ ብገጥሚ። ኣናውንሰር ነይረ፣ ኣብ ክፍለ ሰራዊት 88፣ ናይ ስነ ጽሑፍ፣ ናይ ድራማታት ገለ ጽሕፍ ነይረ። ከምዚ ኢሉ እንዳማዕበለ፣ እንዳማዕበለ ምስ መጸ፣ ሽዑ እተን ባህልታት ኣብ ሚኒስትሪ ዜና ምስ ተጠርነፋ፣ ሚኒስትሪ ዜናን ባህልን ክበሃል ከሎ ሽዑ ኣብኡ ምስኦም ተጠርኒፈ፣ ኣብ ክፍሊ ባህሊ ተመዲበ ነይረ። ሽዑ ካብ ክፍሊ ባህሊ ከዓ ናብ ዜና ተሰጊረ ማለት እዩ። ኣበርክቶኻ ከመይ ነይሩ? ኣብ ሜዳ ከለኻ እንታይ ዓይነት ግጥምታት ኢኻ ትገጥም ነይርካ? ናይ ደርፊ ግጥምታት እገብር ነይረ። ካልእ ከዓ እንታይ ይገብር ነይረ መሲልካ? እቲ ጉጅለ ባህሊ ዑደት ክገብር ከሎ፣ ናብ ህዝቢ ጎስጓስ ክገብር ከሎ፣ ነቲ ከባቢ የጽንዖ። ሕጂ ሩብኡ፣ ማዩ፣ ዒልኡ፣ ከብቱ ዝሰትያሉ፣ ገለ፣ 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 ከምዚ ገይረ ነቶም ዓዲ ብግጥሚ ታሽሙ ገብረሎም። ሽዑ ይውድሶም። እንታይ ዓይነት ትሕዝትኡ እቲ ግጥሚ? ሕጂ ንኣብነት እንታይ መሲልካ ሕጂ ብዙሕ ግዜ ነቶም ሰባት ብርብኦም ወይ እውን ዝገጠሞም ሽግራት እንድሕር መፂኻ፣ ዓዲ ከምዚ እንዲኹም፣ ዓዲ ክስቶ እንዲኹም፣ ዓዲ ክስቶ እንዲኹም እንዳበልካ፣ ሕጂ ኣብቲ ዓዲ ምስ ሓደርና፣ ሙሉእ ለይቲ ክፅሕፍ ሓድር። ሽዑ ነቶም ዓዲ ኣብታ ምሸት ንርእየላ መዓልቲ ሽዑ ከም ሳት ገለ ገብር ነይሩ። ጽቡቕ፣ ጽቡቕ። ሕጂ እውን ኣቋሪፅካዮ ነይርካ ነዊሕ። ኣቋሪፀ ነይረ። ሕጂ ካብ ብማህሌታ ያሬድ እታ ዓምዲ ሒዘ ኣለኹ ሕጂ። ማህሌታ ያሬድ ትብል። ሓቂ ዘረባ፣ ብዙሕ ጎስጒስናላ ኢና። እቲኣ ኣብቲ ሕማቕ ዝነበረሉ HIV፣ እቲኣ ሩፍታ ዓቢ ኣበርክቶ ገይራ እያ። ዋላ ኣብ ሬድዮ እውን ዓምዲ ነይራትኒ እያ። ረቡዕ ረቡዕ ብሩፍታ ትብል። እወ። 20 ደቂቕ ሓደ ታሪክ የንብብ እሞ፣ ድሕርቲ 20 ደቂቕ ከዓ ሕቶን መልስን ናይ ህዝቢ ይቕበል ነይረ። ኣብ ሬድዮ እውን ነይራትኒ እያ። ኣብዚኣ እውን ዳርጋ 3 ዓመት ገለገለ ሰሪሐ ኣብ ሬድዮ። ዘክሮ ይፈልጥ፣ ዘክሮ ኢና። እዛ ማህሌታ ያረድ ትብል ናይ ብርዒ ሽም ብኸመይ ኢኻ መሪፅካያ? እታ ማህሌታይ ኣብ ጎስጓስ ክገብር ደልየ። ሕጂ ጎስጓስ ክገብር ስለ ኣንጻር HIV። ኣንጻር HIV። ሰባት ክምዕድ ስለ ዝደለኹ። ድሓር ዓመታት ጀሚርና። ጳውሎስ ነተባይ ሓንቲ ታሽሙ ኤዲተር ነይሩ ሽዑ ኣብ ጋዜጣ። ጋዜጣ። ድሓር ሓንቲ ናይ ብርዒ ሽም ዘይትገብር ገለ ብለኒ። ናይ ብርዒ ሽም ገጢ ይገብር። ድሓር ኣነ ከም ኣጋጣሚ ትመጻለይ። ማህሌት ማለት እንታይ ማለት እዩ? ናይ ለይቲ ዜማ ናይ ቤተክርስትያን እዩ። ያሬድ ከዓ እቲ ቀዳማይ ናይ ሙዚቃ መምህር እዩ። ሕጂ ኣነ ከዓ ይምህር ስለ ዘለኹ ሰብሲ ማህሌታ ያሬድ ዘይብላ ኢለስ ኣምፅኤያ። ብድሕሪኡ ግን ብሽመይ ቀፂለ ሽዑ ማለት እዩ። ንዓ ኣቋሪፀ ብሽመይ ቀፂለ። እቲ ኩነታት እንዳተመሓየሸ እንዳማዕበለ ምስ መፀ ብዙሓት ሰባት ከዓ ታሽሙ ምስ ኮነ ሽዑ ብኢዮብ ፍስሓፅዮን ቀፂለ ማለት እዩ። ኢዮብ፣ HIV ካሪየር ዲኻ ኣይኮንካን ድሓር ክንመፆ ኢና እሱ። እስኪ እንታይ እቲ ጎስጓስ፣ እቲ ተካይዶ ነበርካ ጎስጓስ እንታይ ይመስል? ክሳብ ክንደይ ተቐባልነት ከ ነይርዎ? እቲ ጎስጓስ እንታይ መሲልካ? ብሩህ መጻኢ ንመንእሰያት እዩ ኣብ ዝዓለመ እዩ ነይሩ። ምክንያቱ ሰባት ሲ፣ እቶም ቆልዑ፣ እዚ ወለዶ እዚ ከይጋገ ካብ ዝብል ኣምር፣ ምክንያቱ HIV ትኸዶ እምበር ኣይመፀካን እዩ። ሕጂ ካብዚ ክድሕኑ ንምባል ነቶም ኣብ ሚኒስትሪታት ይኹን ኣብ ኣብያተ ትምህርቲ፣ ኣብ ኩሉ ግደፍ እቲ ብጋዜጣ ዝገብሮ ዝነበርኩ ዘይኮነ ጥራይ ዘይኮነ ሲ፣ ዘይበፃሕክዎ ቦታ ኣብ ኤርትራ የለን። ክሳብ ጫፍ ኤርትራ በፂሐ፣ ሳዋ ብዙሕ ግዜ ተመላሊሰ ምሂረ። እቶም ዙራት፣ ኣብ ሚኒስትርታት ዘይበፃሕክዎ ቦታ የለን። እዚ ኩሉ ሰብ ዝፈልጦ ሓቂ እዩ። እወ። ኪኖቲ ኣብ ጋዜጣ ዝፅሕፎ ዝነበርኩ ብኣካል። ብኣካል፣ ብገፅ ንገፅ፣ ብገፅ ንገፅ። እወ። ሕጂ ዋላ ክገርመካ ከምዚኦም ዓበይቲ ኣብ ቀይሕ ባሕሪ፣ ኣብ ሳዋ፣ ኣብ ቤት ትምህርቲ ሓላይ ዘጋጠመኒ ነገራት ክነግረካ፣ ክሳብ ኣብ ኖትቡክ ኣጀንዳ ኣምፂአንሲ ፈርመልና ዝበላኒ ሰባት ነይረን። ሓንቲ ጥቕሲ ጌርካስ ፈርመልና። ፍሉይ ኮይንወን። ፍሉይ ኮይንወን። እወ። ምክንያቱ ንስኻስ፣ ዋላ እውን ሓደ ሓደ ግዜ ካበይ ኢኻ ኣምፂኻዮ እዚ ሓይሊ ይብላ። ኣዋልድ፣ ብፍላይ ኣዋልድ፣ ካበይ ኢኻ ኣምፂኻዮ እዚ ሓይሊ? ንዓና እኮ ዓቢ መምህር ኢኻ ይብሉ። ከምኡ ዓይነት መልሲ ግብሪ ይመፀኒ ነይሩ ማለት እዩ። እዚ ጎስጓስ ካብ ትጅምር ክንደይ ጌርካ? ጎስጓስ ካብ ዝጅምር 24 ዓመት ከባቢ ማለት እዩ። ልክዕ በቃ ዳርጋ 24 ዓመት፣ ፅባሕ ወርሒ 4 20 ዝመፅእ ዘሎ ጥር ማለት እየ። እወ። ወርሒ 4 ናይዚ 2024 ሽዑ ዳርጋ 24 ዓመት ይገብር እየ። እወ። ሕራይ፣ እቲ ጎስጓስ ክትጅምሮ ከለኻ ከመይ እዩ ነይሩ? ብናይ ውልቅኻ ኮይኑስ እስከ ከመይ ነይሩ? እስከ ጎስጓስ ክትጅምር ከለኻስ ቀሊል ኣይኮነን። ከቢድ እዩ። እወ። ከቢድ እዩ ነይሩ። ገፅ ሰብ ምርኣይ ቀሊል ነገር ኣይኮነን። እወ። እሞ ኣነ ከምዚ ክትብል ከለኻ ከዓ ኣዝዩ እናኸበደ እዩ ዝመፅእ። ሕጂ ኣብቲ መጀመርታ ኣብ ቤት ፍርዲ እየ ጀሚረ። ኣብ እዚ ናይ ኣኽባር ሕጊ ኣብኡ እየ ጀሚረ ንመጀመርታ ግዜ። ኣብኡ እየ ጀሚረ። ሽዑ በቃ ሽዑ ምስ ጠሓስክዋ እታ ገመድ። እታ ገመድ በቃ ኣኺሉ። ሽዑ በቃ በዚኣ ታሽሙ ኮይና። ንመን ኢኻ ሕጂ ኣብቲ ቤት ፍርዲ ከይድካስ እስኪ ምስ ረኸብካዮም እንታይ ኢሎም? ሕጂ እንታይ እዩ ዘጋጥመኒ? ክልተ ነገራት እዩ። ሓደ ኣብ ቤት ፍርዲ ዘጋጥመትኒ ኣብታ ቤት ፍርዲ እንታይ እያ መሲልካ? ኣበይ ዓዲ ደኣ መፂኻ ከምዚ ዓይነት ጎስጓስ ክትህብ? እንታይ ከ እቲ ድፍረት? እንታይ ኢኻ ኢልካዮም እሞ? እንታይ ምስ በልካዮም እዮም ከምኡ ኢሎምኻ? ኣነ ሕጂ ሓደ ካብቶም ተሰከምቲ HIV ኤድስ እየ። ኢልካዮም? እወ። ካባይ ተምሃሩ ምስ በልኩም፣ ካባይ ተምሃሩ ምስ በልኩም ሰንቢዶም ከምኡ ኢሎም። ብድሕሪኡ ረሲዐልካ፣ ብድሕሪኣ ደድሕሪኣ እግሪ እግራ ናበይ ይኸይድ መሲልካ? ባንኪ ይኸይድ። ባንኪ ምስ ከድኩ፣ ኣብ ባንኪ ምስ ሕፂተይ፣ ኣብታ ሕፂተይ ዝነበረታ ምስ ተፈላለና፣ በጋጣሚ ምስ ተፈላለና፣ እወ። ምስ ተፈላለና፣ ሕጂ ኣነ ኣብኣ ከይደ ምሂረ። ኣብታ ሕፂተይ ዘላታ ኣብኣ ከይደ ምሂረ። እወ። ኣብኡ ከይድ ጎስጓስ ጌርካ? ጎስጓስ ገይረ። እሳ ከዓ ኮፍ ኢላ ኣላ ማእኸል። እንታይ እንዳበልካ ኢኻ ጎስጓስ ጌርካ? ሽዑ ኣነ ከምዚ እየ። HIV ኣለኒ ኢልካ? HIV ኣለኒ። ከምዚ ኢለ። እወ። ከምዚ ኢለ HIV ኣለኒ። ሸውዓተ ኣዋልድ ኣሕዋት ስለ ዘለዋኒ ግን ንሕፂተይ ብዘይምልባደይ ኣዝዩ ሓበን እዩ ዝስምዓኒ ኢለ። እወ። ኣብኡ ኣላ ኸዓ ኣብኡ ኣላ ኸዓ እሳ፣ እወ። እወ። ነቢዓ። ነቢዓ። ክሳብ ሕጂ ከም ኣሕዋት ንቕፅል ኣለና። ሓደ ሓደ ግዜ እንታይ ንበሃል መሲልካ፣ ጓል እያ ወሊዳ እሳ፣ ካብ ካልእ፣ ካብ ታሽሙ፣ ኣነ ከዓ ኣወዳት ኣለዉ ሕጂ፣ ወድኻስ ንጓለይ ክምርዓዋ እየ ትብለኒ። ቅያርና ትብለኒ። ጽቡቕ ኣጋጣሚ። እወ። ከምኡ ንበሃል ሕጂ፣ ምሳለካ ከ ንረኸብ ዘለና። እወ፣ እንታይ ዕጉግ ኢሎም ሒዞም ንኸይዶም። ናብ እንዳ ሻሂ ሒዞም ንኸይዶም። ናብ እንዳ ሻሂ። ዕጉግ ኢሎም። ክገርመካ፣ ሽዑ ኣብ እንዳ ሻሂ ወሲዶም፣ ገሊኦም ቤት ምግቢ ወሲዶም ገለ ብሻለካ ዕጉግ ኢሎም ሲ እቲ ትብዓት እቲ ገለ ኣሐጒስዎም ዕጉግ ኢሎም ሰብኣይ ኢኻ ናይ ብሓቂ ሰብኣይ ኢሎም እንዳ ሻሂ ወሲዶም ገለ ምስኡ ከመይ እዩ እንታይ እዩ ገለ ብዙሕ ሕቶታት ምሽ ኣለካ ከምኡታት ዕላላት። እወ፣ እስከ ካብቲ ንዕኦም ዘካፈልካዮም ኣስተምህሮ ጎስጓስ እንታይ ኣኸልካዮም እስከ እቱ? ሕጂ እንታይ መሲልካ? ክንደይ ይኾኑ እዮም እቶም ተኣኪቦም ዝነበሩ? 500 ገለ ኾኑ። ኦኬ፣ እንታይ ኢልካዮም? 10 ዓመት ዝዘረን ሓንቲ መዓልቲ ዝዘረን ሓንቲ እያ። መልከፍቲ ተዲያ ናይ ሓንቲ ደቂቕ ጌጋ ናይ ሓዋር ጌጋ ኸ ልክዕ ከምዚ ናይ ሃንደሳ ሃንደሳ ሓንሳብ እንድሕር ተጋጊኻ ታሽሙ ትኸውን ልክዕ ከምኣ እያ። ኤች ኣይ ቪ ከዓ ከምኡ እዩ። ኤች ኣይ ቪ ከዓ ትኸዶ እምበር ኣይመፃካን እዩ። ከዶ የብልናን። ምስ መን ንኸይድ፣ ምስ መን ንዘውር፣ ምስ መን ክንፈልጥ ክንክእል ኣለና። መካየድና ክንፈልጥ ክንክእል ኣለና። ሕልና ዘይብሎም ሰባት ኣለዉ። ሕልና ዘይብሎም ሰባት፣ ኣዝዮም ሕልና ዘይብሎም ሰባት ኣለዉ። እናፈለጡ ዝልቡትኻ ኣለዉ። ኮነ ኢሎም። ኮነ ኢሎም። ሕጂ ናትካ ተመክሮ ነጊርካዮም። ሕጂ ንገረና ሳ ኣነ ንኣብነት ኢልካዮም ኣለኻ። ሕጂ ሽዑ ቴስቲሞኒ ዝበሃል ብዛዕባ ምስክርነት ኢኻ ትህብ። ምስክርነትካ ክትህብ ከይደዮ መፂኒ። ኣነ ኣደብ እንተዝገብር፣ ኣነ እንተዝቁጠብ ምመፃኒ ዶ መስለካ? ኣይምመፃንን። ባዕልኻ ከይድካዮ። ከምኡ ኢልካዮ። ከምኡ ኢለዮም። ገሪምዎም ኸውን። ገሪምዎም ሽዑ ጣቂዖምለይ ኢሎም። ዋላ ናይ ካልእ ሰብ ተመክሮ እውን ትገልፅ ኢኻ እኮ። እወ፣ ልክዕ። እወ፣ ናይ ካልእ ሰብ ተመክሮ እውን ከምዚ ኣብነት ኢኻ ኣብነት ተምፅእ። እወ፣ ናይ ዓርከይ ከም ዘጋጥሞ ከም ዘሎ ብዙሕ ነገራት ኢኻ ናትካ ጥራሕ ኢኹም ከንዛርብ። ናትካ ምስ ተዛረብካ ሕቶታት መፃካ እዩ። እንታይ ኢሎም ሓቶምኻ እስከ ገለ ካብቲ ሕቶታት? ንኣብነት ሲ ካብ ዝሓቱኻ ካልእ ፍፃሜታት እንታይ ትፈልጥ ይብሉኻ። ንኣብነት ተምፃሎም። ኣብነታት። እወ፣ ኣብነታት ተምፃሎም። ከምዚ ብከምዚ ዝተረኽበ ዓርከይ ነይርኒ፣ ብከምዚ ዝተረኸበት መሓዛይ ነይራትኒ፣ ብከምዚ ዝተረኸበት ዝፈልጣ ሰብ ነይራ፣ ብከምዚ ዓሪፋ። እዚ ኢልካ ከምሳት ዓይነት ተመክሮታት ብዙሕ። ሕጂ እዚ ኣብ ጋዜጣ ንፅሕፎ ተመክሮታት ንዕኡታት ትዕልሎም። ከምኡታት ዓይነት ዕላላት ትዕልሎም። ሕጂ ተምሳጥ ዕላላት ተምፃሎም። ንኣብነት ይብለካ፣ ንኣብነት ሕጂ ሓደ ዓርከይ ነይርኒ፣ ኣብ ጋዜጣ ሓዳስ ኤርትራ እቲ መናፍቕ ኢለ ፅሒፈሉ። እቲ መናፍቕ ኢለ ፅሒፈሉ። እንታይ እየ ማለት እየ? እቲ ወዲ ቀትሪ ቀትሪ ጎስጓስ ይገብር፣ ለይቲ ለይቲ ከዓ ኣዋልድ ይልብት። እቲ መናፍቕ ኢለ ከዓ ፅሒፈሉ ጋዜጣ። ሓቀኛ እዩ። ሓቀኛ እዩ። ሕጂ ከምዚ ዕላል። ስለዚ እስኻ ወዲ ተኮይኑ ንሓፍቱ ክጥምት ኣለዎ፣ ጓል ተኮይና ከዓ ሓዉ ከም ዘለዋ ክጥምት ኣለዋ። እቲ ኣነ ኣሕዋተይ ፅባሕ ንግሆ እንድሕር ደኣ ኣነ ከምኡ ገይረ ኣሕዋተይ ከዓ ካልኦት ሰባት ከምኡ ክገብረን ከም ዝኽእል ክፈልጥ ክኽእል ኣለኒ። ሓፍተይ ከዓ ከምኡ እንተገይራ ከዓ ካልእ ወዲ ንዓይ መፂኡ ከምኡ ካልእ ጓል መፂኣ ንዓይ ከምኡ ክትገብረኒ ከም ትኽእል ከዓ ክትፈልጥ ኣለዋ። እስታት። ፅቡቕ። ከምዚ ኢልካ ደፊርካ ኤች ኣይ ቪ ኣነ ተሰካሚ እየ ኢልካ ክትንቀሳቐስ ከለኻ፣ ጎስጓስ ክትገብር ከለኻ፣ እቲ ድፍረት ካበይ ኢኻ ረኺብካዮ? ኣነስ ኤች ኣይ ቪ ኣለኒ ኢልካ እቲ ድፍረት ማለት ሰብ ክንፅለኒ እዩ ኣይትብልን ዲኻ? ብፍላይ 24 ዓመት ኮይኑ ኣሎ ንብል ኣለና። እቲ ጎስጓስ ቀሊል ነገር ኣይኮነን። ኣብቲ ተፈራሒ ዝነበረሉ ኤች ኣይ ቪ ኣብቲ እዋን እቲ ተፈራሒ። እወ። እቲ ድፍረት ከመይ ነይሩ? ካበይ እዩ ዝብገስ? ኣነ ሕጂ ሓደ ሓደ ግዜ እቲ ድፍረት ካበይ ከም ዝመፀ እውን ይድንፅወኒ። ምክንያቱ እንድዒ ድሓር ህዝብና ብሓቂ ናይ ብሓቂ እያ ንኽነግረካ ብዘይ ቀልዓለም ብምግናን ዘይኮነ ምእንትኡ ዝውፈ ዘፍቅር ህዝቢ እዩ። ምእንትኡ ዝውፈ ዘፍቅር ህዝቢ እዩ። ኣዎ፣ ሓቂ። ሕጂ ኣነ ሕጂ ክገርመካ HIV ኢሉ ዝነፅገኒ ሰብ የብለይን። ፍፁም። ኬሪየር ኢሉ። እወ፣ ኬሪየር ኢሉ ዘኽብረኒ ሰብ። እዚ እኮ እዮብ ብሳዕሴት። እዚ እኮ እዩ ማህሌት ያሬድ። ክብረት ተዘይኮይኑስ ሕስረት ዝበሃል ኣነ ኣጋጢሙኒ ኣይፈልጥን። ሕጂ ህዝብና ምእንትኡ ዝውፈ ዘኽብር ህዝቢ እዩ። ሓላል እዩ። እወ። ፈቃሪ እዩ። እወ። እቲ ምእንትኡ ተተወፊኻሲ ኣዝዩ እዩ ታሽሙ ዝገብረካ። ምግጋእ ታሽሙ ኣይኮነን። እወ። ሕራይ፣ ምስኡ ብምትእስሳር፣ ምስኻ ተካይዶ ጎስጓስ ዘጋጠመካ ፍሉይ ኩነት እንታይ ኣሎ? ዋላ ተሰከምቲ እውን ክኾኑ ይኽእሉ። እንታይ ይብሉኻ? ከምዚ ኢልካ ክትጉስጉስ ከለኻ፣ ነብስኻ ኣቃሊዕካ፣ ኣነ HIV ኣለኒ ኢኻ ትብል። እወ። እወ። ብኸመይ ከም ዝሓለፈካ ትነግሮም፣ ክጥንቀቑ ከም ዘለዎም። እስከ ብክልቲኡ ወገን፣ ዋላ እቲ ኬሪየር ይኹን፣ ኬሪየር ኣይኹን። እወ። ብኬሪየር ሓንቲ ኣላ፣ ኣብ ኣኽርያ ገብርኤል ንግደት ከይደስ፣ እታ ጓል፣ ኣነ ሽዑ ጎስጓስ ጀሚረ ነይረ። እታ ጓል ተሰካሚት እያ፣ ድሓር እንታይ ትብል፣ ሓንቲ ኣብ ኣብያተ ትምህርቲ ዝረኣየትኒ ጎረቤታ፣ እውይ፣ ማማ፣ ገለ ኢላ እታ ጓል። እዚ እኮ እዩ እዚ ከምዚ ኢሉ ዝመዓደና፣ ዝመሃረና ዝበልኩ ገለ ገለ ኢላ። ኬሪየር እዩ። ኬሪየር ኢላ። እውይ፣ እዘን ጎረባብትና ፈሊጥናኻ ገዚአ ከይትመጽእ ኢላትኒ። እሳ ንባዕላ፣ እወ። እወ። ንባዕላ። ንባዕላ። ንዓይ ግን እንታይ ኢላትካ? ኣነ ምእንቲ ከየፍልጣ። ኣነ ከየፍልጣ። ኣነ እንታይ ሽሙ ኤክስፖዝ ስለ ዝኾንኩ፣ ጉልባብካ ኣቕሊዕካ። ቆሊዐ ስለ ዝኾንኩ ሲ፣ ምስ ቆልዑ ሲ፣ ገዛና ኣይትምጻና ዝበላኒ ሰባት ኣለዋ ብዙሓት። ኬረር ክመስል። እወ። ኣብ ጋዜጣ ሓደ ግዜ፣ ሓደ እዋን እውን ጽሒፈ ሲ፣ ክጽሕፍ ኢለስ ለይቲ ሰዓት 4 ናይ ለይቲ ተሲኤስ፣ ናይ ሽዑስ ሰለስተ ኣዋልድ ኣብዚ ቺኔማ ዳንተስ ስትሬት ረኺበ። ናይ ጎደና። ናይ ጎደና። እወ። ተሰከምቲ እየን። ተሰከምቲ። ሽዑ ኣስመራ ብለይቲ ክጽሕፍ እየ መጽየ። ተረዲእካ? እንታይ ኢላትኒ ሽዑ ሓንቲ? እንታይ ኢኻ ኣቲ ንስኺ ሕጂ ተጠንቂቕኪ ዲኺ ትኸዲ? ገለ መለ፣ ገለ፣ ገለ፣ ገለ ኢለ ምዒደያ። ወይ ከኣ ምሳና ደይትዝሪ። ምስቶም ዘለና፣ ኩላህና ሓደ፣ ምስ ሓደ፣ ምስቲ ዘለዎ ትኸድ ጽቡቕ። ሕጂስ እዚ ሰብ ካልእስ እንታይ ኣቲካ እዩ? መንግስቲ ዝሕጎሰልካ መሲልካ እዩ። እንታይ ኢኻ? ናይ ገዛእ ርእስኻ ዘይትገብር ዝበላኒ። ኬሪየርስ እየን። ኬሪየርስ እየን። እወ፣ ለይቲ ክሰርሓ ምስ ረኸብኩወን እየ፣ ከምሳት የጋጥመካ እዩ። እምበር ካብቲ ህዝቢ ግን፣ ብእውነት ካብቲ ኦዲየንስ ማለት ትምህሮ ሰብ ገለመለ ገለ ግን ጽቡቕ ግብረ መልሲ እዩ ዝመጽእ። ሕጂ እቲ ጸገም ዘሎ ኣብቶም ተሰከምቲ እዩ። ኣብቶም ኬሪየርስ፣ እወ። ሕቡእ ህይወት ክሕልፉ ስለ ዝደልዩ፣ ማእለያ ዘይብሎም ሕቡኣት ኣለዉ። ክትፈልጥ፣ ማእለያ ዘይብሎም ሕቡኣት ኣለዉ። ኣብቲ ማሕበር ዘይመጹ እኮ ኣለዉ። ማሕበር ዘይመጽእ ዶ ክነግረካ? ፍሉይ ሰብ። ሃብታም ሰብ ኣይመጽን እዩ። ርኹብ ኣይመጽን እዩ። እንታይ ደልዩ? ባስታን ሩዝን ደልዩ ክመጽእ ኣይመጽን እዩ። ብሓቂ ናይ ብዘይ ቅንዕናት እየ። ድኻታት ኣንስትዮ እየን ተኣኪበን። 70 ሚእታዊት ናይቲ ኣባላት ናይቲ ማሕበር ደቂ ኣንስትዮ እዩ። እቲ መድሃኒት ከ ይረኽብዎ ዶ? መድሃኒት ደኣ ብማሕበር እኮ ኣይኮነን። እወ፣ ከመይ እዩ እቲ መድሃኒት? መድሃኒት ብሚኒስትሪ ጥዕና እዩ። እወ። ኣብቲ ሆስፒታላት፣ ኣብ ኩሉ ሆስፒታላት ዕዱል እዩ። መድሃኒት ይወስዱ እዮም እኮ። መንግስቲ ደኣ ህቦም እኮ መድሃኒት። መድሃኒት ዝኸልከለካ ሰብ የለን። እወ። መድሃኒት ብነፃ እዩ። ክገርመካ ኣብ ዓድና ከማን እቲ ዝሓሸ ታሽሙስ ብነፃ ኢኻ ትወሃብ እቲ መድሃኒት። ብነፃ ስለ ትወስዶ እቲ መድሃኒት፣ እቲ መድሃኒት ሕጂ ኣብ ሓዝሓዝ፣ ኦሮታ፣ ሓሊበት፣ ኣብ ኣስመራ፣ ናኮርያ፣ እዚ ኣብ ሳታት ኣሎ። ኣብ ካልእ ንቑጣታት ኣሎ። ኣብ ካልእ ከባቢታት እውን ኣሎ። ኣብ ኩሉ ኣብ ኤርትራ ብዙርጉሕ እዩ እቲ መድሃኒት። ሕጂ እቲ መድሃኒት ትረኽቦ ኢኻ። መድሃኒቱ ወሲዱ ናብቲ ማሕበር ዘይመጽእ ኣሎ። ትርዲኻ ኣለኻ? መድሃኒቱ ትወስድ ኣለኻ። መድሃኒት ዝወስድን ኣብቲ ማሕበር ዘሎ ቁጽርን በበይኑ እዩ። ጸገም እዩ እዚ። እወ፣ ጸገም እዩ። ከምዚ ከማኻ ኣለዉ ዶ ትብዕ ኢሎም፣ ኣነ HIV ኣለኒ፣ ካባይ ተማሃሩ ዝብሉስ ኣለዉ ዶ? ኣለዉ። ብዙሓት ድዮም ብቁጽሪ? ክንደይ ይኾኑ? 10 ገለ ኾኑ። ካብ ሙሉእ ሃገር? እወ። ዳርጋ ካብ ሙሉእ ሃገር ክንደይ መስለካ ክኾኑ? እንተ በጻሕናስ 18 ገለ ኢና ትኾን። ካልእ 18። ኣብ ዓንሰባ ክልተ ወዳት ሓንቲ ጓል ኣላ። ኣብ ደቡብ ከምኡ ኣለዉ። ኣብ ማእኸል ሽዱሽተ ኣለዉ። ኣብ ሰሜናዊ ቀይሕ ባሕሪ ከምኡ ክልተ ኣለዉ። ከምዚ ኢልካስ ኣብ ነፍሲ ወከፍ ዞባስ ክልተ፣ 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 ክልተ። ኣብቲ ማሕበር ኣለኻ ዶ ሕጂ? ከም ምንታይ ኣለኻ ኣብ ማሕበር? እወ፣ ኣብዚ ኢንፎርሜሽን ኦፊስ። ኣሃ፣ ሓበሬታ። እወ። ኣብ ማሕበር ብድሆ? ኣብ ማሕበር ብድሆ። ቀንዲ ዕላማ እስኪ ንእግረ መንገድና። ቀንዲ ዕላማ ናይዛ ማሕበር ብድሆ እንታይ እዩ? እቲ ቀንዲ? እወ፣ ነቶም ምስ HIV ኤድስ ዝነብሩ ዜጋታት ምሕብሓብን ብኣወንታ ከመይ ገይሮም ክነብሩ ከም ዘለዎም ብኣወንታ ምኽሪ ይህብን ስልጠናታት ይህብ። ናይ ዝኾነ ይኹን ሓገዛት ከዓ፣ ሓገዛት፣ መንግስቲ ዘምፅኦ ሓገዝ ኣሎ። ሕጂ ከም ባስታ፣ ሩዝ፣ ሳርዲን፣ ካልእ ኣስቤዛታት፣ እሱታት ይዕድል። ሓደ፣ ኣብ መነባብሮኦም ይሕግዞም። ካልኣይ ብቐንዱ ግን እቲ ምኽርን ማዕዳን፣ ስልጠናታት ከዓ ኣብ መድሃኒት ዝውሰድ ስልጠናታት በቶም ናይ ሓካይም ተወዲቡ፣ ስልጠናታት ኣብ ዝተፈላለየ ታሽምታት ስልጠናታት ይወስዱ። ሕጂ ኩሉ ግዜ ኣብ ውሽጢ 3 ወርሒ፣ 4 ወርሒ ዝተመዝገቡ ሓደሽቲ እንተለዉ፣ ንዕኦም ስልጠናታት ትህቦም። እንድሕር ካልእ ምዕባለታት መፂኡ ከዓ ኣብቲ HIV ወይ ካልእ ሓበሬታታት እንተመፂኡ ከዓ፣ ማለት መድሃኒት፣ ሕጂ ንኣብነት ሎሚ መድሃኒት እንታይ መፂኡ ኣሎ? ሓደ ንመዓልቲ መፂኡ ኣሎ። ቀደም ክልተ ሰለስተ ንመዓልቲ ገለ ኢኻ ትወስድ ነርካ። ሎሚ ግን ኣብ 24 ሰዓት ሓደ ትወስደሉ መዓልቲ መፂኡ ኣሎ። እዚታት ክመፅእ ከሎ ከዓ ነቲ ኣባል ሓበሬታታት ትህቦ፣ ከመይ ገይሩ ክጥቀም ከም ዘለዎ፣ ሰዓቱ ከኽብር ከም ዘለዎ፣ እታ መድሃኒት ህይወቱ ከም ዘለዎ በከምሳት። ከመይ ኣሎ እቲ ጎስጓስ? ሓደ እዋን ሲ ብፃዕቂ ኢኻ ትመፅእ ነርካ እስኻ፣ ጎስጓስ ተካይድ ኣብ ሚኒስትርታት፣ ኣብ ሚኒስትሪ ዜና እውን ክትመፅእ ዝከረኒ። እወ። ከምዚ ኢልካ ነጊርካና ዝበልካዮ HIV ተሰካሚ ምዃንካ ብኸመይ ከም ዝሓለፈካ ብዙሕ ክትነግረና ፀናሕካ ኮታ። እወ። ፃዕቂ ነይርዎ ሽዑ ኣብቲ እዋን እቲ። ብፍላይ ኣባል ሚኒስትሪ ዜና ኢኻ ነርካ። እወ። ኣባል ሚኒስትሪ ዜና ክነስኻስ ነቶም ኣባላት ሚኒስትሪ ዜና መፂኻ ኢኻ ሆጭ ኢሉ እዩ ሰብ፣ ሽዑ ብኸምኡ እውን ዝፈልጠካ ኣይነበረን ሰብ። እወ። ኣስተምህሮ እንታይ እዩ ክበና ኢልና ኢና ሽዑ። እወ፣ እቲ ሽዑ እቲ ኣብቲ ሃገር ኣዳራሽ ርኢኻ ኢኻ፣ እቲ ሰብ፣ እወ። እቲ ገዛ ዋላ ብደው ደው ዝበሉ ከማን ነይሮም። ማለት ሰፈር ስኢኖም እወ። እቲ ኣዳራሽ ናይ እንዳ ዜና ደው ዝበሉ ከማን ነይሮም። ኣብኡ ኣባል ነይረ፣ ኣብኡ መፅየ ምሂረ፣ ከምዚ ናይ ባንኪ ዝበልኩኻ። እወ። እወ፣ ከምኡ ምስ መሃርኩስ፣ እወ፣ እቲ ግብረ መልሲ ሽዑ ዝረኸብኩ ኣይትረኣዩ ኢኻ። እወ፣ ምኽንያቱ እዚ ኣባላትካ ክትምህር ከለኻ፣ ኣዝዩ ሓበን እዩ። እዚ ምቁራፅ ዝበልካዮ ድሕሪ ኮሮና እዩ። እቲ ኣኼባታት ሰብ ክእከብ የብሉን ካብ ዝብል ምስ መፀ ካብ ኣያታ ምስ ኮቪድ፣ እወ፣ ምስ ኮቪድ ተተሓሒዙ ዝመፀ። ተኣታትያ ብኣ ጌራ። ተኣታትያ ብኣ ጌራ። ሕጂ እቲ ዝሕታለ ኣብኡ እዩ። ተድልያ። ተድልያ። እቲ ፅሑፍ ትቕፅሎ ኣለኻ ሕጂ። እወ፣ እቐፅሎ። እስኪ እቲ ቅድሚኡ ዝጀመርካዮ፣ ብኸመይ ኢኻ ተዳልዎ? ብፍላይ ኣብ HIV ዘተኮረ እንድዩ ነይሩ ትሕዝትኡ። እቲ ዳሕራይ ምስቲ ጎስጓስካ ዝኸይድ እንዲኻ ተቕርብ ነይርካ። እወ። ክገርመካ፣ ምናልባት ሰባት ከምዚ ፈጠራ ገለ መስሎም ይኸውን። እወ። ፈጠራ ግን ኣይኮነን። ሩፍታ ፈጠራ ኣይኮነን። ተውፅኦ ነበርካ ትሕዝቶ። እወ። ናይ ብርዒ ሽም ጥራይ ይጥቀም። እቲ ናይ ብርዒ ሽም እቲ ሰብ የናስ እንተኮይንካ ንስኻ ሕጂ ታሪክ ናትካ እንድሕር ክፅሕፍ ኮይነ ትቕይሮ እቲ ሽም። እወ፣ ገብራ ይብለካ። እቲ ፍጻሜ ጥራይ ኢኻ ዘገድሰካ። ፍጻሜ ጥራይ፣ እወ። እቲ ፍጻሜ እዩ ዘገድሰኒ። ሕጂ ብዙሕ ፍጻሜታት እዩ ተፈጺሙ። ጽቡቕ። እወ። ሕጂ ነዚ ኢኻ እንዳ እምበር ብምሉኡ ኣብ ሓቀኛ ፍጻሜታት ዝተፈጸመ እዩ። ድሓር ሰብ ብዙሕ ከዓ ምሂር እዩ። እወ። ተረዲእኻላ? ክንደይ ደሽኩዑ ነይሮም፣ ክንደይ ገለ ገለ ነይሮም። ብዙሕ ዕላላት ኣሎ ማለት እዩ። ከነዕልሎ ንኽእል ዕላላት ኣሎ። ንኣብነት፣ ሓንቲ ጓል ሰዓት 10 መሲዋ። ምስ መስያ ንገዝኣ እምባጋልያኖ ገጻ እያ ትኸይድ ነይራ። እምባጋልያኖ ትኸይድ ነይራ። እምባጋልያኖ እንዳኸደት ከላ ኣብኡ ምስ መስያ ሓደ ሓደ በዓል ማኪና ጽግዕ ኢሉ ኣብኣ ቀያሕ መኪና ዝሓዘ ጽግዕ ኢሉ ከብጽሓኪ ይብላ፣ ኣነ ደሓን ክኸይድ፣ ከብጽሓኪ ይብላ፣ ደሓን ንኸይድ፣ ኣቲ፣ እዚ ሰዓት እዚ በይንኺ ጓል ኣንስተይቲ ክትኸይድ፣ ኣሕዋት እኮ ኣለዋና፣ ገለ ገለ ይብላ። ተሰቒላ። ኣብ መኪና ተራኺብዋ። HIV-ን ጥንስን ሒዝዋ፣ ኣሕሚምዋ። እቲ ወዲ ኣይትፈልጦን እያ። ታርጋ ይሓዘት፣ ተዳሂላ ስታ ጓል ኣይተዳህለት። ከምሳት ዓይነት ፍጻሜታት ጋዜጣ ወፂኡ እዩ። ወፂኡ እዩ። መምሃሪ ክኸውን። መምሃሪ ክኸውን። እወ። እዚ ሓቀኛ እዩ። እወ፣ ሓቀኛ እዩ። ሕጂ ከምዚ ኣብ ዝኾነ ናይ ሰብ ረኺብልካ ኣብ ማኪና ክትስቀል ከም ዘይብልካ፣ ኣብቲ ሰዲለ እውን HIV ኣሎ ኢለ እየ ዝምህር ሓደ ሓደ ግዜ። ኣብቲ ሰዲለ እውን HIV ኣሎ። ኮፍ ኢሉ ኣሎ። እወ። እወ፣ ቀሊል ነገር ኣይኮነን። እወ። እወ። ኦኬ። እንታይ ግብረ መልሲ ትረኽበሉ ነርካ? ብጣዕሚ። መኣስ መኣስ እያ ክትዳሎ ነይራ እታ ሩፍታ? ኩሉ ግዜ ሓሙስ እያ። እታ ሬድዮ ረቡዕ እያ ትዳሎ ነይራ። እወ። እታ ባዕልኻ ብድምፅኻ እውን ተቕርቦ ነይርካ? እወ፣ ብድምፂ እየ ተቕርቦ። እወ። ምኽንያቱ እንታይ፣ ቅድም መጀመርታ፣ ቅድሚ መጀመርታ፣ ተስፋልደት ከምቦ ጀሚሩ ነይሩ። እወ። ዳርጋ ኣርባዕተ ሓሙሽተ መዓልቲ ገለ ዝኾኑ። እወ። ስለዚ ድሓር እንታይ ኢሎም ሰባት፣ ናቱ መጀመርታ ባዕለይ ምስ ጀሚረ ድሓር በዓል ተስፋልደት ከምቦ ምስ ጀመሩ ድሓር ናቱ ይሕሸና። ምኽንያቱ ከምዚ ዝበኪ ዘሎ ኮይኑ እዩ እቲ፣ ነቲ ዛንታ ሲ ባዕሉ ስለ ዝፈልጦ ሲ እወ። ከምዚ ዝሕዝን እንዳኾነ እዩ ዘንብቦ ዘሎ ተባሂሉ ድሓር ባዕለይ ከም ዘንብቦ ተገይሩ። ኣሃ። ድሓር፣ እቲ እንታይ ሽሙ ሽዑ፣ እቲ ሕቶታት ሽዑ፣ እተን 20 ደቂቕ ሽዑ፣ 20 ደቂቕ፣ ንባብ፣ ን20 ደቂቕ ንባብ፣ እተን 40 ደቂቕ ከኣ ሕቶን መልስን። ኣብታ ቴሌፎን ቀጥታ። ቀጥታ። ኣብታ ኣርእስቲ እቲኣ፣ ኣብታ ዘልዓልኳ ኣርእስቲ። ኣብታ ዘልዓልኳ ኣርእስቲ። ጽቡቕ። እወ፣ ኣብታ ዘልዓልኳ ኣርእስቲ። ኣብኣ ዘተ ይገብር ማለት እዩ። ከመይ ነይሩ ተቐባልነታ ኣብ ጋዜጣ ብጣዕሚ። ብፍላይ? ዋላ ሓደ ሓደ ግዜ ቴሌፎን ምሽ ኣጥፊኤያ ይወርድ፣ ሓንቲ ሰዓት እንድያ ነይራ ኣብታ ናይ ሬድዮ። እወ። ሕጂ ምስ ወረድ እኮ፣ ከገርመካ ናይ ብሓቂ፣ ቁልቁለት ክወርድ ከለኹ ሽዑ ሽዑ ክድወለኒ ጅምር ኣብ ሞባይለይ። ሽዑ ሽዑ፣ እወ። ግብረ መልሲ። ግብረ መልሲ። እወ፣ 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 ጽቡቕ፣ እወ። ጽቡቕ። ሕጂ ኸኣ ትቕጽሎ ኣለኻ? ሕጂ ኸኣ ከምኡ ድዩ ትሕዝትኡ ሕጂ ኸ? እወ፣ ሕጂ ትሕዝትኡ ከምኡ እዩ። እንታይ እዩ እቲ ኣርእስቱ ኸ እንታይ ሕጂ ኸ? ሕጂ እንታይ መሲልካ፣ ሕጂ፣ ናብኡ እንድዩ እቲ ኩሉ ዕላምኡ፣ ዋላ ሕጂ፣ ዋላ እቲ ዝተፈላለየ ማሕበራዊ ህይወት እውን ሕጂ የእትወሉ ኣለኹ። ማሕበራዊ ህይወት የእትወሉ ኣለኹ። ግን እቲ ሓይለይ ቀንዲ ንHIV ምጉስጓስ፣ ሕጂ እንታይ መሲልካ፣ ኣብዚ ምዕቡል ግዜ፣ ካልእ ኣጋጣሚታት፣ ከመይ ከም ዘሎ፣ ታሽምታት፣ ጽቡቕ። እሞ፣ ኢዮብ ፍስሃጽዮን ንከባቢ 24 ዓመታት፣ ተሰካሚ HIV ምዃንካ ብኸምኡ ኢና ንፈልጥ። ገለ ግን ሓቀኛ ኣይኮነን፣ ጉስጉሰሉ እዩ፣ ዝተዓጠቐሉ እዩ ዝብሉኻ ኣለዉ። ኣብዛ ትቕጽል ናይ ብሓቂ HIV ኣለካ ድዩ? ኢዮብ፣ ኣብዛ ትቕጽል፣ ካልኣይ ክፋል ኣብኣ ብሰፊሑ ብዛዕባኣ ክነዕልል። እሺ። እዚ ኩሉ ክትነግረና ዝጸናሕካ ሓፈሻዊ እዩ። ሰብ ከተድሕን ኢልካ ዲኻ ተዓጢቕካሉ? ናይ ብሓቂ ድዩ? ኣብዛ ትመጽእ ዘላ ካልኣይ ክፋል ብሰፊሑ ሓቅስ ክትነግረና ሽዑ ክተረጋግጸልና ኢኻ። ሕራይ፣ ጽቡቕ፣ ጸገም ኣይኮነን። ሕራይ። ዝኸበርኩም ተኸታተልቲ፣ እምበኣር ምስ ኣቶ ኢዮብ ፍስሃጽዮን ብፍላይ ብናይ ብርዒ ስሙ ማህሌታ ያረድ ዝፍለጥ ንከባቢ 24 ዓመታት ዝጎስጎሰሉ ኣንጻር HIV ንምክልኻል ኢሉ፣ ነብሱ ኣቃሊዑ፣ ኣነ ግዳየ እናበለ እዩ ነብሱ ኣቃሊዑ ዝጉስጉስ። በዚ ኸኣ እዩ ዝፍለጥ። ኣብዛ ሕጂ ኣልዒልናያ ዘለና ናይ ብሓቂ HIV ኣለዎ ድዩ? ባዕሉ ከረጋግጸልና እዩ። ክብረት ይሃበልና። የቐንየለይ ሳኦል። ሕራይ፣ ነዚ ዓዲምካ ጸዊዕካ ክብሪ ስለ ዝሃብካኒ ንስኻ እውን የቐንየለይ። ሕራይ እምበኣር ዝኸበርኩም ተኸታተልቲ ኣብ ካልኣይ ክፋል የራኽበና። ዕድመን ጥዕናን ንምነየልኩም። ብሰላም የቐንየልና። ሰላም።